ሰላም ንዓኻትኩም ይኹን ኣሕዋተይን ኣሓተይን ናይዚ መደብ ዝተኸታተልቲ። ኣብቲ መጨረሻ ስብከተይ ብዛዕባ ሕሙማትን ጭኑቓትን ብማእሰርቲ ናይ ጸላኢ ብናይ ዲያብሎስ ፈተና ትጭነቑን ብስም የሱስ ጸሎት ክገብር እየ እሞ ዘይቲ ሒዝኩም ተቐሪብኩም ጽንሑ። ኣብቲ መጨረሽታ ሓደ ደቂቕ ክተርፎ ከሎ ሓቢርና ክንጽሊ ኢና፣ ክትሓውዩን ክትናገፉን ስለ ዝኾንኩም ድማ ብእምነት ተቐሪብኩም ጽንሑ፣ ብሓጎስ ተቐሪብኩም ጽንሑ። መዓልተያ በሉ፣ እግዚኣብሔር ክበጽሓኒ እዩ በሉ። ሕጂ ግና ምልክታት ምጽኣት ብዝብል ኣገልግሎትና ዝጀመርናዮ ክንቅጽሎ ኢና። ንባብና ሎሚ ካብ ትንቢት ኢሳያስ ምዕራፍ 17 ክኸውን እዩ። እዚ ኢሳያስ ነቢ ካብ ምዕራፍ 13 ጀሚርና ክንሪኦ ከለና ጾር ብዛዕባ ባቢሎን፣ ጾር ብዛዕባ ዝተፈላለዩ ዓድታትን ቦታታትን ተዛሪቡ ኣሎ። ኣብ ዘካርያስ ምዕራፍ 12 ድማ ጾር ብዛዕባ እስራኤል፣ ብዛዕባ ኢየሩሳሌም ኢሉ ተዛሪቡ ኣሎ ዘካርያስ። ስለዚ እግዚኣብሔር ዘጾሮም ጾር ኣለዎም እሞ እቲ መንፈስ ቅዱስ ዘጾሮም ጾር ብቓል ኣምላኽ ክገልጽዎ ከለዉ እንታይ እንታይ ከም ዝበጽሕ ኣብተን ከተማታት ኣብተን ሃገራት ተዛሪቦም ኣለዉ። ስለዚ ንኣብነት ኣብ ትንቢት ኢሳያስ 13 ኢሳያስ ወዲ ኣሞጽ ብዛዕባ ባቢሎን ዝረኣዮ ጾር፣ ጾር እንታይ ከም ዝወርዳ እታ ባቢሎን ትበሃል። ቀጺሉ ኣብ 15 እንድሕር ኣንቢብኩም ቁጽሪ 1 ጾር ብዛዕባ ሞኣብ፣ ቀጺሉ ድማ ምዕራፍ 17 እዚ ሎሚ እነንብቦ ጾር ብዛዕባ ደማስቆ ከተማ እያ እዚኣ። ደሓር ከኣ ቁጽሪ 19 ጾር ብዛዕባ ግብጺ ምዕራፍ 19 ማለት እዩ። ደሓር ድማ ኣብ 21 ጾር ብዛዕባ በረኻ ባሕሪ እናበለ ጾር ብዛዕባ ሽንጭሮ ራእይ፣ ጾር ብዛዕባ ዱማ፣ ጾር ብዛዕባ ዓረብ፣ ጾር ብዛዕባ ጢሮስ። እዚ ናይ ቀደም ኣስማት እዩ። ጢሮስ ሊባኖስ እዩ፣ ሊባኖን ማለት እዩ። ብዛዕባ ዓረብ ኢልዎ ዘሎ፣ ብዛዕባ ዱማ ኢልዎ ዘሎ ድማ ኤዶም ማለት እዩ። እንታይ ኢሉ ብዛዕባ ዱማ ክዛረብ ከሎ፣ ኣብቲ መጀመርያ ናይ ምጽኣት ትምህርትና ክንጠቅስ ከለና ዘንበብናዮ፣ ኣቲ ሓላው ለይቲ እንታይ ግዜኡ እዩ ኮይኑ፣ እቲ ሓላው ለይቲ እንታይ ግዜኡ ኮይኑ ኢሉ የድህየኒ ኣሎ። እንታይ ሰዓት ኣለና? መጨረሻ ዘመን ከም ዘለና ይዛረብ ዘለኹ። ስለዚ ጾር ብዛዕባ ደማስቆ ኢሉ። እዛ ደማስቆ ትበሃል ናይ ሶርያ ዋና ከተማ ብዛዕባ እንታይ ተዛሪቡ ኣሎ ዘይተፈጸመ ክሳዕ ሕጂ ንምጽኣት ምልክት ዝኾነና ከንብቦ እየ። ብድሕሪኡ ክንጽሊ ኢና። ጾር ብዛዕባ ደማስቆ ብምሉእ እቲ ምዕራፍ ኣንብብዎ ግዜ ስለ ዘይብለይ ካብ 1 ስጋዕ 3 ከንብቦ እየ። ጾር ብዛዕባ ደማስቆ። እንሆ ደማስቆ ከተማ ካብ ምዃን ክትተርፍ ዖና ክትከውን እያ። ከተማታት ዓሮኤር ማለት ዑናታት ማለት እዩ። ዓሮኤር ተሓዲጉ ብዘይ ፍርሃት ዝነብራሉ መውፈር መጓሴታት ክኸውን እዩ። ትንቢት እዩ፣ ክኸውን እዩ ንመጻኢ። እምባ ካብ ኤፍሬም፣ መንግስቲ ኸኣ ካብ ደማስቆ፣ ትርፊ ሶርያ እውን ክጠፍእ እዩ። ከም ክብሪ ደቂ እስራኤል ክኾኑ እዮም ይብል እግዚኣብሔር ጎይታ ሰራዊት። በታ መዓልቲ እቲኣ ኸኣ ክኸውን እዩ፣ ክብሪ ያዕቆብ ክውሕድ፣ ህጥራን ስጋኡ እውን ክዓብር እዩ ኢሉ። ብዛዕባ ደማስቆ ምስ ተዛረበ ብዛዕባ ያዕቆብ ብዛዕባ እስራኤል እውን ተዛሪቡ ኣሎ። ስለዚ እዛ ደማስቆ ትበሃል ሕጂ ኣብ ምድሪ ሶርያ ዝኸውን ዘሎ በዓል ሓማ፣ በዓል ኣሌፖ፣ በዓል ካልኦት ከተማታት ዝወረደን እንተ ብቴሌቪዥን እንተ ብዜናታት ርኢና ሰሚዕና ኣለና። ደማስቆ ድማ ገና እቲ መንግስቲ እኳ ዘለዋ እንተኾነት ብጫፍ ጫፋ ግን ብዙሕ ምዕናዋ ዝገጠማ እያ። መጨረሻ ድማ ከተማ ካብ ምዃን ክትተርፍ እያ። እዚ ምስ ኮነ ሕጂ ኣብኡ ሩስያውያንን ኢራናውያንን ሓገዝ መጺኦም ኣለዉ። እዚ ናበይ ገጹ የቕንዕ? እቲ ናይ ደማስቆ ምፍራስ ናብ ኣቢሉ ከቕንዕ፣ ኣብ ሕዝቅኤል 38 ዘሎ፣ ሩስያን፣ ፋርስ ማለት ኢራንን፣ ተጎርማን ማለት ቱርክን፣ ኢትዮጵያ ማለት ሱዳንን፣ ፉጥ ማለት ሊብያን፣ ጎመር ኢልዎ ዘለውን ጀርመን ይሕወስዎ ምኾኑ፣ እዚታት ኣብ ቅድመና ከም ዘሎ ፈሊጥና ኣብ መጨረሽታ ዘመናት ከም ዘለና ይሕብር ኣለኹ። ስለዚ ጾር ብዛዕባ ደማስቆ እንደገና ናብ ዘካርያስ ምዕራፍ 12፣ ሕዝቅኤል ምዕራፍ 36፣ ዮኤል ምዕራፍ 3፣ ሕዝቅኤል ድማ ተመላሊስና ኣብ ብዙሕ ቦታታት 26፣ 27 ምዕራፋት ክንርኢ ኢና። እሞ እግዚኣብሔር ክዛረበና እሞ ንጸሊ። ኣቦ ነመስግነካ። እዚ ቅዱስ ቃልካ ሰማይን ምድርን ክሓልፍ ከሎ ዘይሓልፍ፣ ነገስታት ይተኣከቡ ኣይተኣከቡ፣ ሰባት ይጨምረሩ ኣይጨምረሩ፣ ጫውጫው ናይ ሰባት፣ ሰላማዊ ሰልፊ ናይ ሰባት፣ ዕግርግር ናይ መንግስታት ኣብ ዝበፅሖ የብሉን። ቃልካ እዩ ንኹሉ ዝፀንዐ ትንቢት ኮይኑ ኣብ ስፍራ ጸልማት ዘብርሃልና መብራህቲ እሞ ነዚ ሒዝና እግዚኣብሔር ንኹነታት ከነስተብህለሉ ሎሚ ኣእምሮ ክትበና ጸልያ ኣለኹ። ወኣምላኽ ዝበልካዮ ኩሉ ቃላት ቅድሚ ሕጂ ተፈጺሙ፣ ዘይተፈጸመ ትንቢታት ከዓ ነንብብ ኣለና። እዚ እውን ክፍጸም እዩ፣ ከምቲ ዝቐደመ ትንቢታት ተፈጸመ እሞ ሎሚ ኣብ ቃል ኣምላኽ ደው ኢልና ንምጽኣት እንጽበ ሰባት ክንከውን ርእስና ክነእድብ ደጊመ በዚ ቃል እዚ ንሕዋተይ ንልቦና ዝኸውን ክዛረብ ደግፈኒ። ንኹሎም ዝሰምዑ ድማ ባርኽ፣ ብየሱስ ክርስቶስ ናዝራዊ ስም ኣሜን። ትፈልጡ ዲኹም እዛ፣ ካብ ዘፍጥረት ምዕራፍ 14 ተጠቒሳ ዘላ ን5000 ዓመት ከተማ ኮይና ስማ ካብ ዘፍጥረት 14 ተጠቒሱ ዘሎ ደማስቆ ትበሃል ሽማ ከይለወጠት ንዘመናት ዝነበረት ሓደ መዓልቲ ዘይነበረት ከም እትኸውን ቃል ኣምላኽ ዶ ኣብ ምድሪ ይወድቕ እዩ? ቅድሚ ሕጂ መቸም ፈጺማ ተደምሲሳ ዝብል ኣብ መጽሓፍ ቅዱስ የለን። እዚ ኢሳያስ ዝረኣዮ ግን እንሆ ደማስቆ ከተማ ካብ ምዃን ክትተርፍ ዖና ክትከውን እያ። ከተማታት ዓሮኤር ማለት ከተማታት ዑናታት ማለት እዩ። ተሓዲጉ ብዘይ ፍርሃት ዝነብራሉ መውፈር መጓሴታት ክኸውን እዩ። እምባ ካብ ኤፍሬም መንግስቲ ኸዓ ካብ ደማስቆ ትርፊ ሶርያ እውን ክጠፍእ እዩ። እምባ ካብ ኤፍሬም፣ ኤፍሬም ማለት ላዕለዋይ ወገን እስራኤል እዩ። መንግስቲ ኸዓ ካብ ደማስቆ። ስለዚ እቲ ላዕለዋይ ወገን ናይ እስራኤል ዝገጥሞ ሽግር እውን ኣሎ እዩ። መንግስቲ ኸዓ ካብ ደማስቆ። ስለዚ እቲ መንግስቲ ኣብ ደማስቆ ሰፊሩ ዘሎ መንግስቲ ካብ ምዃን ክተርፍ እዩ ማለት እዩ። መንግስቲ ኸዓ ካብ ደማስቆ ትርፊ ሶርያ እውን ክጠፍእ እዩ። እዚ ኣብ ሕዝቅኤል ድሮ ቅድሚ ሕጂ ንቢብና ኣለና። እዚ ዝብል ዘሎ ድማ እግዚኣብሔር ጎይታ ሰራዊት እዩ። እግዚኣብሔር እግዚኣብሔር እዩ። ስለዚ እዚ ቃል ኣምላኽ ምድሪ ከም ዘይወድቕ ፈሊጥኩም ሲ ኣሰብሂልኩም ንደለኹም ብጥንቃቐ ዝንበብ መጽሓፍ ከም ዝኾነ ዘፍርህ ክንንቅጥቀጠሉ ዝግባእ ምድርን ሰማይን ክሓልፍ ዘይሓልፍ ናይ ዘለኣለም ቃል ከም ዝኾነ እግዚኣብሔር ይመስገን። ኣብ ሕዝቅኤል እንታይ ዝብል ኣሎ? ኣብዚ 35 እዚ ዝበሎ ቃል ኢሳያስ ሲ ሕዝቅኤል ከ ኣስሚሩሉ ዶ? እዎ ኣስሚሩሉ። ኣብ ሕዝቅኤል 35 እንድሕር ርኢኹም እዚ ሶርያ ኢልዎ ዘሎ ከረን ሰዒር ኢሉ በቲ ምድሩ ብኡ ጠቒስዎ ኣሎ። በቲ ምድሪ ናይ መፀውዒ ናይ ኤሳው ኤዶም ሰዒር፣ ከረን ሰዒር ንሱ ተረስቲዎ ከም ዝኾነ ኣብ ዘፍጥረት ምዕራፍ 25፣ ዘፍጥረት ምዕራፍ 27፣ ዘፍጥረት ምዕራፍ 36 ኣንብብዎ። እግዚኣብሔር ተመስገነ ይኹን። ኣብዚ እንታይ ኢሉ ኣሎ? ኣብዚ 36 ባ 35 ከም ዝብል ቃል እግዚኣብሔር ካብ መፀኒ፣ ኣታ ወዲ ሰብ ገጽካ ናብ ከረን ሰዒር ምድሮም ዝጽውዓሉ ቦታ ማለት እዩ። ኣብል እሞ ተነበየሉ ኸዓ እግዚኣብሔር ኣምላኽ ከምዚ ይብል ኣሎ ኢልካ እውን ንገር። ኣታ ኸረን ሳዒር እኔኹ ጥልቐልካ ኣለኹ፣ ኢደይ ኣባኻ ክዝርግሕ እሞ ባዶን በረኻን ክገብረካ እየ፣ ንኸተማታትካ ክዕንወን እየ። ናቱ ዝበሎ ቃል ኣብዚ ኣሎ። ሓንቲ ካብተን ከተማታት ድማ ደማስቆ እያ። ንከተማታትካ ክዕንወን እየ፣ ንስኻ ድማ ክትባድም ኢኻ። ኣነ እግዚኣብሔር ምዃነይ እውን ክትፈልጥ ኢኻ። ናይ ሓዋሩ ጽልኢ ስለ ዝነበረካ ኣንጻር ሓውኻ ያዕቆብ፣ ኤሳው፣ ኤዶም፣ ንደቂ እስራኤል በቲ ግዜ ጸበብኦም፣ በቲ ኣበስኦም እተፈጸመሉ ግዜ እናኣደዳ ሰይፊ ስለ ዝወፍኻዮም፣ ስለዚ ኣነ ህያው እየ ይብል እግዚኣብሔር ኣምላኽ፣ ንደም ክውፍየካ እየ። ውግእ ክኸውን እዩ፣ ብደም ከስክረካ እየ። ደም ከዓ ክሰጎካ፣ ደም ኣይጸላእካን እሞ ደም ክሰጎካ እየ። ንሓዉ ክቐትል ዝምነ ጸረ እስራኤል ዝኾነ ህልኸኛ፣ በቲ ብኽርንኡ ዝሸጠሉን በቲ ምርቓ ዝወሰደሉን ምኽንያት ጽልኡ ካብ ዘፍጥረት ምዕራፍ 27 ጀሚሩ ኣብ ልቡ ዝጸንሐ፣ ኩሉ ሳዕ ክተሃላለኽ ዝነብር፣ ኣብ ትንቢት ኦብድያ እውን ሕማቕ ከም ዝገበሮ ንእስራኤል ኣብ ግዜ ጸበብኡ ተጻሒፉሉ ኣሎ። ንኸረን ሳዒር ባዶን በረኻን ክገብሮ፣ ነቲ ብኡ ዝኸይድን ዝምለስን ድማ ኸጽንቶ እየ፣ ነኽራኑ ብቁትላት ክመልኦ እየ። እሞ ኣይኮነን ድዩ እዚ? ኣብቲ በረኽትን ኣብቲ ሽንጭሮታትን ካብ ኩሉ ርባታትን ብሰይፊ እተቐትሉ ክወድቁ እዮም። ክሳዕ 1 ሚልዮን ሰብ ሞይቱ ኣሎ። ሕዝን እዩ። እግዚኣብሔር ኣብኣ ኸሎስ ንስኻ እዞም ክልተ ህዝብን እዞም ክልተ ሃገርን ናተይ ክኾኑ እዮም፣ ንሕና ክንወርሶም ኢና ኢልካ ኢኻ እሞ፣ ስለዚ ኣነ ህያው እየ ይብል እግዚኣብሔር ኣምላኽ። ነቲ ከምቲ ኩራኻን ከምቲ ጸሊእካ ዝገበርካዮን ቅንኣትካን ክገብር እየ፣ ምስ ፈረድኩኻ ኸዓ ኣብ ማእከሎም ርእሰይ ከፍልጥ እየ ኢሉ። ቀጽልዎ። ብድሕሪኡ ናብ እስራኤል እዩ ዝመጽእ። ኣብ እስራኤል መንግስቲ ከም ዝቐውም ቅድሚ ሕጂ እውን ተዛሪበ ኣለኹ፣ ኮይኑ ድማ ኣሎ። ኣብ 37 ድማ ከም ሓደ ሰራዊት ቶም ዓጻጽምቲ ተስፋኦም ተቐብጸ መንግስቲ ከም ዝቖሙ ቅድሚ ሕጂ ዝተዛረብክዎ የዘክር ኣለኹ። እሞ እዚ ምልክት ኣብ ቅድመና ኣሎ እሞ እንታይ ንርኢ ኣለና? ኣብ ናይ ዜና ማዕከናት ክንሰምዕ ከለናስ ኣብቲ መስኮት ናይቲ ቴሌቪዥን ወይ ብእዝንና እንሰምዖ እናጠመትና ተረፊዕና ዲና ሱቕ ክንብል ኢና ወይስ ምስ ቃል ኣምላኽ እናገናዘብና ዘመናት ከነለሊ እዩ ዝግባኣና? እምበኣር እዚ ይብል ኣለኹ። ትፈልጡ ዲኹም ኣብ ዝሓለፈ ሰንበት ኣብ ጥሪ 15 2017 ኣብ ፈረንሳ ኣንጻር እስራኤልን ኣንጻር የሩሳሌምን ተኣኪቦም ካብ ብዙሕ ሃገራት ካብ 70 ዘይውሕዱ 72 ከባቢ ከም ሓንቲ ድላዮም ዝገብርዎ ሃገር ሓሲቦምሲ ክትምቀል ኣለዋ፣ የሩሳሌም ከዓ ኣብ ክልተ ክትከውን ኣለዋ። ብዛዕባ ፍልስጤም ተሓሊቖም ዝዛረብዎ እግዚኣብሔር ከም ዘጉሃዮ ክትፈልጡ ከዓ ደጊመ ዛረብ ኣለኹ። እሞ እዛ ምድሪ እዚኣ ቀዲመ ከም ተዛረብክዎ ደቂ እስራኤል ካብ ግብፂ ውፅኡ ዘውረሶም መን እዮም ብዛዕባኣ ክዛረቡ? እንታዎት እዮም? መን ይበሃሉ? ዩናይትድ ኔሽን ወይ ሕቡራት ኤውሮጳ ኣብ ስልጣኖም፣ ኣብ ሓይሎም፣ ኣብ ኣኼባኦም ተወኪሎም ሲ ዝዛረብዎ ዘረባ እግዚኣብሔር ዘይሰምዖ ዶ ይመስሎም ይኸውን? ስለዚ እዚ ዝብለኩም ዘለኹ ኣብ ትንቢት ዘካርያስ 12 ምዚ ናይ ደማስቆ ኣተሓሒዘ እንታይ ይብል ኣሎ? ጾር ከኣ ኢሉ ቃል እግዚኣብሔር ብዛዕባ እስራኤል፣ እቲ ንሰማያት ዝዘርግሖ፣ ንሰማያት ዝዘርግሖ እግዚኣብሔር ሰማያት ክዝርግሕ ከሎ ሰብ ኣበይ ነይሩ? ንምድሪ ከዓ ሰረታ፣ ንምድሪ ክፈጥራ ከሎ ሰብ ኣበይ ነይሩ? ንመንፈስ ሰብ እውን ኣብ ውሽጡ ዝደኮኖ እግዚኣብሔር ከምዚ ይብል ኣሎ። ሰብ እውን ናይ እግዚኣብሔር እዩ፣ ድላዩ ዝገብሮ እዩ። ስለዚ እቲ ከምዚ ዝፈጠረን ዝገበረን እግዚኣብሔር ሲ ንደቂ እስራኤል ምድሮም ክኸውን ዝሃበስ መን እዮም ከምዚ ዝገብሩ? ግን እቲ ጸረ ክርስቶስ ክግለጽ ስለ ዝኾነ ድሮ እኳ ይዓይ ኣሎ እሞ ብኣኣቶም ገይሩ ኣንጻር እግዚኣብሔር ይዓይ ኣሎ። ኣበይ ክረኽቦ እዩ እሞ ንእግዚኣብሔር? ነቲ እግዚኣብሔር መንፈስ እዩ። የሱስ ክርስቶስ ድማ ንኹሉ ስዒሩ፣ ሞት ስዒሩ ኣብ የማን ግርማ ተቐሚጡ ኣሎ። ኣበይ እዮም ክረኽብዎ? ዝረኽብሉ መንገዲ ሓደ እንታይ እዩ? ንእስራኤል ነታ ምድሩ ክትከውን ዝሰረታን ንየሩሳሌም ነታ ከተማ ናይቲ ዓቢ ንጉስን ክጻረሩ እቲ መንፈሶም ነዚ ክገብር ንርኢ ኣለና። ስለዚ እንታይ ይብል ኣሎ? እንሆ ኢየሩሳሌም ነቶም ኣብ ዙርያኣ ዘለዉ ኩላቶም ህዝብታት ጽዋእ ስኽራን ክገብራ እያ። ኣብ ዙርያኣ ዘለዉ ናይ ዓረብ ሃገራት ኣብ መዝሙር ዳዊት 83 ንዑ ስም ንዑ ህዝቢ ከይኮኑ ነጽንቶም እናበሉ ዝመኸርዎ ምኽርታት ኩሎም ኣዕራብ ኣብኡ ተጠቒሶም ኣሎ። ኣበይ? መዝሙር ዳዊት 83። መነመን እንተልኩም ኣብኡ ኣንብብዎ። ኣብ ዙርያኣ ዘለዉ ኢልዎም ዘሎ ኩላቶም ህዝብታት ጽዋእ ስኽራን ክገብራ እያ። የሩሳሌም ተኸቢባ ከላ እውን ኣብ ይሁዳ ከምኡ ክኸውን እዩ። በታ መዓልቲ እቲኣ ድማ ክኸውን እዩ። የሩሳሌም ንኩሎም ህዝብታት፣ all nations፣ ከቢድ እምኒ ክገብራ እያ። ስከምዋ ዘበሉ ኩላቶም ከዓ ክቆስሉ እዮም። ኩላቶም ኣህዛብ ምድሪ እውን ንምጽራራ ክእከቡ እዮም። ኣህዛብ ምድሪ ስለምንታይ? እንታይ ስለ ዝኾነት እያ? ካብኣ ዝበልጻ፣ ካብታ የሩሳሌም ትበሃል ዝበልጻ ከተማታት ስለ ዘየለዋ ድየን? ብምንታይ እሞ ከምኡ ዝገብሩ? እዚ ናይ ጸረ ክርስቶስ መንፈስ እዩ። ትፈልጡ ዲኹም? ብዛዕባ ሶርያ ዘሕልፍዎ ውሳኔታት፣ ብዛዕባ መሰል ናይ ሰብ ዝግህሳ ሃገራት ዘሕልፍዎ ውሳኔታት ኣዝዩ ሒደት፣ ናይ ገሊአን እኳ ዘይትንከፍ፣ ናይ በዓል ሳውዲ ዓረብያ፣ ናይ በዓል ኖርዝ ኮርያ ብዙሕ ከም ኣከቢኦም ከይገበሩ፣ ብዛዕባ እስራኤል ግን 20 ዝኾነ ውሳኔታት ኣሕሊፎም ኣለዉ። ዘገርም ኣይኮነን? እዚ መንፈሳዊ ጉዳይ እዩ። ስጋዊ ጉዳይ ክመስለኩም ይኽእል ይኸውን። ኣብ መጨረሻ ከዓ እግዚኣብሔር ክሰባብሮም እዩ፣ ክሓማሽሾም እዩ። ስለዚ ነገር ደልይዎም ኣሎ እግዚኣብሔር ንህዝቢ ዓለም ብምኽንያት እስራኤልን ብምኽንያት የሩሳሌምን። እግዚኣብሔር ነገር ክደልየካ ከሎ ሽግር እዩ። እግዚኣብሔር ንፈርዖን ነቲ ብዓመፃ ንህዝቢ እግዚኣብሔር ኣይለቀቐን ዝበለ ነገር ስለ ዝደለዮ ይኺዱ ምስ ሓደጎምሲ ዕኒኒ ይብሉ ክህሉ ይኾኑ። ባሕሪ ከልኪልዎም፣ ምድረ በዳ ጠፊእዎም። መን ይኸ ነቲ ንገብሮ ዕዮታት ንሳቶም ክገብርዎ ጸንሑ ከም ባሮት ክገብረልና? ስለዚ ኺዱ ኣምጽዎም ተባሂሉ ሰራዊት ሰዲዱ ኣብ ባሕሪ ኤርትራ ዳ ጥሒሎም እምበር ክድሕኑ ኣይንሪኦምን ኢና። እግዚኣብሔር ግና ንህዝቡ ባሕሪ ኤርትራ ክሳገድ ከሎ ንርኢ። ነገር ክደልየካ ከሎ እግዚኣብሔር ከምኡ እዩ። ነዚኦም ከዓ ናብ ለሰ ዮሳፋጥ ከምጾም እዩ። ለሰ ዮሳፋጥ ማለት ዮሳፋጥ ጸላእቲ ምስ ወረርዎ፣ ኣብ ካልኣይ ዜና መዋዕል ምዕራፍ 20 ኣብ እግዚኣብሔር ተማህሊሉ ካብታ ዘቐመጥካና መንግስቲ ከውፅኡና ኣብ ልዕሊ ኩሎም መንግስታት ትመልኽ ኢኻ ኢሉ ምስ ጸለየ፣ እግዚኣብሔር ድማ መንፈስ ልኢኹ ብነቢ ኣጆኻ ኢሉ ብመዝሙር እዩ ስዒሩ። ኩሎም ከዓ ንሓድዶም ተራጺሞም ወዲቖም እዮም። እዚ ክፍጸም እዩ። ኣብ ዮኤል ምዕራፍ 3 ብለኩም ኣለኹ። እግዚኣብሔር ነገር ደልይዎም ኣሎ። ነዞም ጸረ ክርስቶስ ወንጌል ተጻረሩ፣ ንሓቂ ክቕበሉ እምቢ ዝበሉ፣ ንክርስቶስ ዝደርበዩ፣ ንሓሶት ክሳዕ ዝኣምኑ ሕሊፉ ክህቦም እዩ። ኣብ ለሰ ዮሳፋጥ ኣብ ኣርማጌዶን ድማ፣ ንምጽራር ክእከቡ ከለዉ ክሓማሽሾም እዩ። ኣብ ቅድመና ኣሎ እዚ ነገር እዚ። ስለዚ ነገር ኣይድለኻ እግዚኣብሔር። ንኣክኣብ ነገር ስለ ዝደለዮ ራሞት ጊልዓድ ናትና እያ ኢሉ ምስ ዮሳፋጥ ተዘራሪቡ። እሞ እንታይ ትገብር ኢልዎ? ሕግዘካ ኢልዎ። እግዚኣብሔር ንዮሳፋጥ ነገር ደልይዎ፣ ንኣክኣብ ነገር ደልይዎ ስለ ዝነበረ። ስለዚ እቶም ነቢያት ሓሶት ተነቢዮምሉ፣ "ኺድ ትስዕር ኢኻ" ኢሎም። ሓደ ጥዑይ ነቢ ሚክያስ መጺኡ ግን ከም ኩሎም በእምሮ ተዛሪቡ። ግን ኣታ ኢልዎ፣ "እቲ ካብ እግዚኣብሔር ዝኾነ ቃል እንዶ ተዛረብ" ኢሉ ምስ ዮሳፋጥ ምስ ተዛረቦ፣ እሞ ኣባጊዕ ፋሕ ኢለን ንስኻ ድማ ኣይክትምለስን ኢኻ ኢልዎ። "ኣይበልኩኻን እንዶ ክፉእ ይዛረበለ" ኢልዎ። ግን እቲ ተባህለ ተፈጺሙ። እሞ ኣክኣብ ሞይቱ ዶ? እወ፣ ነገር ደልይዎ እግዚኣብሔር። እግዚኣብሔር ነገር ኣይድለኻ። እግዚኣብሔር ነገር ኣይድለኹም። ነገር ክደልየኩም ከሎ ምኽንያት እዩ ዘልዕል ኣብ ሓሳብ። ሽዑ የራጽሞም፣ ንነገስታት የራጽሞም፣ ንሰራዊቶም የፍርሶም፣ ንግለሰባት ድማ፣ በታ ዝሓሰባ ሓሳብ ክጠፍእ ይገብሮ። ኣብ ኢድ ህያው ኣምላኽ ምውዳቕ ዘሰክሕ እዩ። ስለዚ ኣብ ዮኤል ይብል ኣለኹ። ኣብ ዮኤል እግዚኣብሔር ነዞም ህዝብታት እዚኣቶም እንታይ ከም ዝገብሮም ኣብኡ ኣብ ሳልሳይ ምዕራፍ ተዛሪቡ ኣሎ። ሳልሳይ ምዕራፍ፣ "እኖ ኸዓ በተን መዓልታት እቲኣተን በቲ ግዜ እትን ንይሁዳን ንየሩሳሌምን ካብ ምርኮ ምስ መለስክዎም"፣ መሊስዎም እዩ ንይሁዳን ንየሩሳሌምን። ስለዚ ኣብ የሩሳሌም ህዝቢ ኣይሁድ ኣሎ፣ ኣብ ይሁዳ ኸዓ ተቐሚጦም ኣሎ። ብዛዕባ ህዝበይን፣ ህዝበይ እዩ ዝብሎም እግዚኣብሔር። ምኽንያቱ ብጸጉ እዩ ሓሪዎም፣ ካብ ሰብ ስለ ዝበለጹ ኣይኮነን። ሕርየት ካብ ኣምላኽ እዩ። ብዛዕባ ርስተይ እስራኤልን ይብል ኣሎ እሞ፣ እቲ ምድሪ ሲ ናይ እግዚኣብሔር ርስቲ ንዕኦም ዝሃቦም ምዃኑ ኣብ ዘዳግም 32 እውን ኣስሚሩሉ ኣሎ። ኣብ መዝሙር ዳዊት 105 እውን ደጊምዎ ኣሎ። ኣንቱም ሰባት ኣስተውዕሉ። ዲሞክራሲ ኮነ ዋላ ናይ ዩናይትድ ኔሽን ሕንጻጻት ኣይኮነን ዘስልጥ፣ እግዚኣብሔር እዩ ዘስልጥ። ግን እቲ ዝገብርዎ ዝሓስብዎ ክፍጸም ድዩ? እወ፣ ንምጽራራ ክእከቡ እዮም። ሕጂ እኳ እቲ ኣብ ፈረንሳ ዝመኸርዎ ምኽሪ ንግዚኡ እንተፈሸለ፣ እንግሊዝ ኣይቅበሎን እየ ኢላ፣ ካልኦት ናይ ኣብ በዓል ባልካን ካንትሪስ ተባሂለን ዝጥቀሳ ኣብ ጥቓ ጸሊም ባሕሪ ዘለዋ ሃገራት ንሳቶም እውን ተጻሪሮኖ፣ ሓደ ሓደ ደሴታት ከዓ ተጻሪሮኖ። ኣሜሪካ እውን ኣይተቐበለቶን። በዚ ምኽንያት እዚ ፈሺሉ ኣሎ። ግን ክፍጸም እዩ፣ ክኸውን ከዓ እዩ። ስለዚ ኣብ ዘዳግም ምድሮም ክኸውን ከም ዝሃቦም ኣብ ዘዳግም 32 እንታይ ኢሉ? ቁጽሪ 8፣ እቲ ልዑል ንህዝብታት ምስ ኣረስተዮም፣ ንደቂ ኣዳም ምስ ፈላለዮም። ንህዝብታት ሲ ረርስቶም ሂብዎም እዩ። ንደቂ ኣዳም ምስ ፈላለዮም ከም ቁጽሪ ደቂ እስራኤል ዶባታት ህዝብታት መደበ። ብዙሕ ዶባታት ከም ቁጽሪ ደቂ እስራኤል ዝብዝሑ ዶባት ኣብ ምድሪ ኣሎ። ግደ እግዚኣብሔር ህዝቡ እዩ እሞ ያዕቆብ ድማ ክፍሊ ርስቱ ኢሉ ነታ ምድሪ ክህቦም ከሎ ኣብ ዘዳግም ምዕራፍ 9 ጻድቕ ስለ ዝኾንካ ዘይኮነስ ኣነ እቲ ንኣብርሃም ዝኣተኽዎ ኪዳን ኣብ ዘፍጥረት 15 በዚ ምኽንያት እዚ ኢኻ ትወርሳ ኢሉ። ስለዚ ርስተይ እዩ ዝብል ዘሎ። እታ ምድሪ ናቱ እያ፣ ፈጣሪኣ እዩ። ከምቲ ኣብ ኤርምያስ ኣብ ዘካርያስ 12 ንሰማያት ዝዘርግሖ፣ ንምድሪ ዝሰረተ፣ ንመንፈስ ሰብ እውን ኣብ ውሽጢ ሰብ ዘቐመጠ እግዚኣብሔር እዩ። ሰብ ሓይልዎ ይፈልጥን እግዚኣብሔር ኣምላኽ ኩሉ ስጋ ዝለበሰ እዩ። ስለዚ ኣብ ትንቢት ዮኤል እየ ዘለኹ ሳልሳይ ምዕራፍ እንታይ ኢሉ? ርስተይ እስራኤል ነቶም ፋሕ ዘበልዎም ንምድረይ ከዓ ተማቐልዋ። ክመቕልዋ መን እዮም እዚኣቶም? ታወት እዮም። ናተይ ዝብሎ ኸ እንታወት እዮም? ኣህዛብ ኣብኡ ምሳታቶም ንፍርዲ ክኣቱ እየ እዩ ዝብል ዘሎ እግዚኣብሔር። ኣብ ለሰ የሳፋጥ ከውርዶም እየ። ንህዝበይ ዕጫ ኣውደቑሉ፣ ነመንዝራ ሰበይቲ ዋጋኣ ቆልዓ ሃቡ። ነቶም ናይ ደቂ እስራኤል ሲ ድላዮም ይገብርዎም፣ ሸጥዎም ተደልዮም። ኣብ ህዝቅኤል ተጻሒፉ ኣሎ። ህዝቅኤል ምዕራፍ 26፣ ህዝቅኤል ምዕራፍ 27 ሰብ ትሸጡ። ጓል ድማ ንወይኒ ሸጥዋ ሰተዩ ኸዓ። ብናይ ደቂ እስራኤል ውሉድ ሲ ድላዮም ዝገብሩ። እሞ እንታይ ኢልዎም ኣብ ቁጽሪ 4 ክሳዕ 7? ኣቱም ጢሮስን ሲዶናን። ጢሮስ ማለት ሊባኖስ ማለት እዩ። በዓል ህዝቡላ ዝበሃሉ ጸረ እስራኤል። ሲዶን ክልቲኦም ሓደ። ኩልኻትኩም ሃገር ፍልስጤም፣ እዞም ፍልስጤም ይግባኣና እዩ እናበሉ ዘዕገርግሩ ዘለዉ። ምሳይ እንታይ ኣለኩም ኢሉ እግዚኣብሔር። ተወዲኡ ይብለካ ኣለኹ፣ ተወዲኡ ይብለካ ኣለኹ። እግዚኣብሔር ቃሉ ኣብ ምድሪ ይወድቐኒ። ሰምዕ፣ እዝኒ ዘላቶ ይስማዕ። ምሳይ እንታይ ኣለኩም? ብሩረይን ወርቀይን ወሲድኩም ሲ ነቲ ዝበሃግ ክቡር ኣቕሖ ድማ ናብ መቓድስኩም ኣእቲኹም ሲ ንደቂ ይሁዳን ደቂ እስራኤልን ከዓ ካብ ደሞም ኣርሒቅምዎም ከተርሕቕዎም ሲ ናብ ደቂ ዮናናውያን ሸጥቅምዎም ኢኹም እሞ ፍዳይ ክትፈድዩኒ፣ ፍዳ ዶ ክትፈድዩኒ ኢኹም? ምንም እኳ ፍዳ እንትፈዲኹምኒ ኣነ ቀልጢፈ ብድንገት ፍዳኹም ናብ ርእስኹም ክመልሰልኩም እየ ኢሉ ንኹሎም ህዝብታት ካብ ቁጽሪ 9 እዚ ኣብ ማእከል ህዝብታት ኣውጁ። ማሕረሻኹም ናብ ሰይፊ ለውጡ፣ እቲ ድኹም ኣነ ጅግና እየ ይበል ኢሉ ንደቂ እስራኤል ክዕጠቑ ክእዝዞም ከሎ ኣብ ለሰ ዮሳፋት ድማ ወይ ኣርማጌዶን ተባሂሉ ዘሎ ብራእይ ዮሃንስ 16 ኣብኡ ከኽትቶም እዩ። እዚ ቅድመና ኣሎ። ቤተ ክርስቲያን ግን ክትንጠቕ እያ፣ ክትውሰድ እያ ናብ ጸበባ እዚ ከይኣተወት። ስለዚ ኣብ ዘዳግም ምዕራፍ 9 ከም ዘረስተዮም እግዚኣብሔር ተዛሪቡ ኣሎ። ስለዚ የሩሳሌም ዘጻርሮም የሩሳሌም ከም ሓንቲ ኣገዳሲት ከተማ ክትከውን ስለምንታይ? ምኽንያቱ ከምቲ ኣቐዲመ ዝመሃርኩኹም ከተማ ናይቲ ዓቢ ንጉስ እያ። መዝሙር ዳዊት 48 ብዛዕባኣ ክዛረብ ከሎ ብዛዕባ የሩሳሌም 68 ክዛረብ ከሎ እንታይ ይብል? እግዚኣብሔር ተመስገነ ይኹን። መዝሙረ ዳዊት ክንደይ ኢለኩም? 48 ኣንብብዎ። እንታይ ይብል? ግዜ የብለይን ግና ቀልጥፍ ኢለ ከንብቦ። 48 መዝሙር ዳዊት ብዛዕባ የሩሳሌም ክዛረብ ከሎ እንታይ ኢሉ? ኣብ ከተማ ኣምላኽና ኢሉ። ናይ ኣምላኽ ከተማ እያ። ኣብታ ቅድስቲ ኸረኑ እግዚኣብሔር ዓብይን ኣዝዩ መስጉንን እዩ። ከረን ጽዮን ኣብ ወሰን ሰሜን ከተማ እቲ ዓብዪ ንጉስ፣ ሓጎስ ኩላ ምድሪ ብውበታ ልዕል ትበል። ኣምላኽ ኣብ ኣደራሻታ እምባ ምዃኑ ፍሉጥ ኢሉ። ኖ ነገስታት ተኣከቡ፣ ሓቢሮም ሓለፉ። ሪኦም ተደነቑ፣ ተሸቢሮም ሃደሙ ኢሉ። እዚ ክፍጸም እዩ። ኣብ 68 እውን ከምኡ ኢሉ ኣሎ። እንታይ ኮንኩም ቀኒእኩም ትጥምትዎ? እግዚኣብሔር ዝቕመጠሉ ስፍራ ከም ዝኾነ ሰይጣን ንሕጂ እንተዘይኮነ ንመጻኢ። ሕጂ ደኣ እሞ ሕውስዋስ እኮ እዩ ዘሎ። ዋላ እቲ ህዝቢ ኣይሁድ ሲ ሕውስዋስ እዩ። ዋላ እቲ ንኣምላኽ ዘለዎ ፍርሃት እውን ከም ዝግባእ ኣይኮነን። ግን ኪዳን ኪዳን እዩ። ኣብ 68 ካብ 12 ክሳዕ 16 ኣንብብዎ። እንታይ ኮንኩም ቀኒእኩም ነቲ ኣነ ዝቕመጠሉ ከረን ትጥምትዎ ኣለኹም ኢሉ። ከረን ባሳን ናይ ኣምላኽ ከረን እዩ። ከረን ባሳን ኣርእስቱ ዝብዙሕ ከረን እዩ። ኣቶም ብዙሕ ዘርእስትኹም ኣኸራን ነቲ ኣምላኽ ንማሕደሩ ክኾኖ ተመነዮ ከረን ስለምንታይ ኢኹም ቀኒእኩም እትጥምትዎ? እወ እግዚኣብሔር ንዘለኣለም ኣብኡ ክነብር እዩ። ጎይታ የሱስ ክርስቶስ ዝመጸሉ ስፍራ እዩ። እምበኣር ኣብ ኢሳያስ 62 የሩሳሌም መመስገኒ ስጋዕ ዝገብራ ኣይተዕርፍዎ ጽሑፍ እዩ እሞ ስለ የሩሳሌም ጸልዩ፣ ሰላማ ድለዩ፣ ነቲ ህዝቢ ድማ ለምንሉ፣ እቲ ዝኸውን ግን ክኸውን እዩ። ዘመን ምጽኣት ከም ዘለና ኣብ ኢሳያስ 17 ዘንበብናዮ ብዛዕባ ደማስቆ፣ ኣብ ዘካርያስ 12፣ ዮኤል ምዕራፍ 3 ዘንበብናዮ ኣይትረስዕዎ። እምበኣር ንጸሊ፣ ተዳለዉ። ጎይታይን ኣምላኸይን፣ ሕጂ ናይ ፈውሲ ግዜ፣ ናይ ተኣምራት ግዜ፣ ናይ ሓይልኻ ግዜ ስለ ዝኾነ፣ ሕጂ ኣታ እግዚኣብሔር ኣምላኸይ፣ ኣቦይ፣ ኣደይ፣ ሓፍተይ፣ ሓወይ፣ ብኣጋንንቲ፣ ብሓይሊ ጸልማት፣ ብሕማም፣ ብመርገም ዓቕሎም ጸቦም ዘሎ፣ ኣብ ማእሰርቲ፣ ብረስኒ፣ ብዝተፈላለየ ውሽጣውን ደጋውን ሕማማት ዝጭነቑ፣ ብየሱስ ክርስቶስ ስም ስልጣን ልቐቕ ኣታ ሕማም፣ ኪድ ኣታ ጋኔን፣ ኪድ፣ ማእሰርቶም ይበጠስ፣ ኣርዕቶም ይሰበር፣ ሳግላ ከም ዝብንቆስ ብየሱስ ክርስቶስ ስም ካብቲ ኣእዳዎም ኣንቢሮምሉ ዘለዉ ኣታ ሕማም ተጸረግ፣ ካብ ደሞም፣ ካብ መዓናጡ፣ ካብ ሳምቡእ፣ ካብ ኣፍ ልቢ፣ ካብ መፈላለያ ኣካላት፣ ካብ እንግድዓ፣ ካብ እዝኒ፣ ካብ ዓይኒ፣ ካብ ርእሲ ብየሱስ ክርስቶስ ስም ልቐቆም። ኪድ ተበንቋስ፣ ብስም የሱስ ልቐቆም። ብስመይ ገለ ነገር ተለመንኩም ክገብሮ እየ ዝበልካ ጎይታ፣ ሽምካ ተላኢኹ፣ መንፈስካ ተላኢኹ፣ ቃልካ ተላኢኹ ከየስለጠ ስለ ዘይምለስ፣ ኣብ ኣሕዋተይ ተኣምራት ስለ ዝኾነ ተመስገን። ተስእ፣ ተስኢ፣ ዘይትገብሮ ግበር፣ ዘይትገብሮ ግበር። ዓራትኩም ኣንጽፉ። ዝወደሓንኩም። ኣሜን።